ካብዛ ዓለም ብሞት ተፈልዩ። ምስዚ ትካል እዚ ይዘራረብ ከም ዘሎ እውን ዝተፈላለዩ ማዕከናት ዜና ይገልጹ ኣለዉ። ህይወት ኣድሒንናሉ ኢና ኣብዚ ማለት እዩ። ኣብ ሓደ እዋን ሃብታም ነጋዲት እያ ነይራ። 72 ሰባት ክሳብ ሕጂ ደሃዮም ዝጠፍኡ ክኾኑ ከለዉ፣ እቲ ሓላፍነት ናብ ኤርትራዊት ኣምባሳደር ተረኪቡ ኣሎ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ኣገዳሲን ሕጽር ሕጽር ዝበለ ሓበሬታታት ተመሊስና ኣለና። ከምቲ ልሙድ ላይክ ምግባር ጀምርዋ፣ ሳብ መወዳእታ ምሳይ ጽንሑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ቢንያም ግርማይ ከምኡ እውን ጋንትኡ ኢንተር ማርሺ ትሳተፈሉ ዘላ ኣብ ቤልጁም ዝሰላሰሉ ዘለዉ ደረጃ ወርልድ ቱር ዝልክዑ ናይ ክላሲክ ጸወታታት ትማሊ እውን ብሮንድ ቫን ቭላድረን ቀጺሉ ውዒሉ ኣሎ። ኣብዚ 269 ኪሎ ሜተር ዝሸፈነ ጸወታ ኤርትራዊ ተቐዳዳማይ ቢንያም ግርማይ ኣንጻር ታዲ ፖጋቻ፣ ማቲው ቫንደርፑል፣ ቫን ኣርትን ፔደርሰን ዝኣመሰሉ ሓያላት ተጻወትቲ ክጸምድ ምዃኑ ኣቐዲሙ ተነጊሩ ነይሩ ማለት እዩ። ይኹን እምበር ካብ ትጽቢት ብዙሓት ወጻኢ ፓውሎስ ንሰለስተ ደቂ ጋንታ ረቲዑ ነዚ ውድድር ተዓዊትሉ ኣሎ። ኣሜሪካዊ ተቐዳዳማይ ክለብ EF ኤዱኬሽን ኢዚ ፖስት ኔልሰን ፓውሎስ ምስ ሰለስተ ተቐዳደምቲ ቪዝማ ሊዝ ብመጥቃዕቲ ናብ ሕንጻጽ ክጓዓዝ ከሎ ኣብ ማእከሎም ኣእትዩ ክጻወተሎም ከጥቅዖምን ዝነበረ ትጽቢት ብኣንጻሩ ኮይኑ ንቫን ኣርት ከይተረፈ ረቲዑ ዕዉት ናይዚ ክላሲክ ውድድር ብምዃን ካብተን ዝደመቑ ተዘከርትን ዓወት ተጎናጺፉ ኣሎ ማለት እዩ። ቫን ኣርት ካልኣይ፣ ቲሽ ቢኖት ድማ ሳልሳይ ተርታ ሒዞም ኣለዉ። ኣብ ፔድዮም ሰለስቲኦም ደይቦም ኣለዉ። ኤርትራዊ ተቐዳዳማይ ቢንያም ግርማይ ብ1 ደቂቕን ከምኡውን 50 ካልኢትን ድሒሩ ምስታ ዝመጸት ጉጅለ መበል 17 ተርታ ሒዙ ኣሎ። ኣብ ካልእ ሓበሬታ፣ ኣምባሳደር ሶፊያ ተስፋማርያም ወኪል ሕብረት ኣፍሪቃ ኣብ ሕቡራት ሃገራት ኮይና ክትሰርሕ ተመሪጻ ዝብል ሓበሬታ እዩ። ሎሚ ዕለት 2 ሚያዝያ 2025 ኣምባሳደር ሃገረ ኤርትራ ኣብ ሕቡራት ሃገራት ኮይና ክትዓዪ ወይዘሮ ሶፊያ ተስፋማርያም ወኪል ሕብረት ኣፍሪቃ ብሕቡራት ሃገራት ኮይና ነዛ ኣቲናያ ዘለና ወርሒ ሚያዝያ ክትመርሕ ተመሪጻ ኣላ። በዚ መሰረት ኣምባሳደር ሶፊያ ነዚ ሓድሽ መዝነት ካብ ኣምባሳደር ኢኳቶሪያል ጊኒ ኣብ ሕቡራት ሃገራት ሚኒስተር ኣናቶሊዮ ምባ ተቐቢላቶ ከም ዘላ እዩ ተገሊጹ ዘሎ። ብተወሳኺ ልኡኽ መንግስቲ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ንፕረዚደንት ሳልቫኪር ኣብጺሑ ዝብል ሓበሬታ እውን ኣሎ። ትማሊ ዕለት 1 ሚያዝያ 2025 ንከተማ ጁባ ዝኣተወ ልኡኽ መንግስቲ ኤርትራ ኣማኻሪ ፕረዚደንት ኣቶ የማነ ገብረኣብ መልእኽቲ ፕረዚደንት ኢሳያስ ኣፈወርቂ ንፕረዚደንት ደቡብ ሱዳን ሳልቫኪር ኣብጺሑ ኣሎ። ናብ ካልእ ሓበሬታ ብዛዕባ ዜና ዕረፍቲ ዝምልከት እዩ። ኣሜሪካዊ ተዋሳኣይ ቫል ኪልመር ካብዛ ዓለም ብሞት ተፈልዩ ዝብል ሓበሬታ እዩ። ባትማን ሓዊስካ ኣብ ብዙሓት ፊልምታት ብዘለዎ ክእለት ናይ ተዋስኦ ዝዝከር ኣሜሪካዊ ተዋሳኣይ ከምኡውን ዳይሬክተር ናይ ፊልም ቫል ኪልመር ካብዛ ዓለም ብሞት ተፈልዩ ኣሎ። እዚ ወዲ 65 ዓመት ቅድሚ ሕጂ ዝሰርሖም ስራሓት ከም በዓል ቶፕ ጆንስ ከምኡውን ባትማን ፎርኤቨር ዝኣመሰሉ ዓበይቲ ፊልምታት ይዝከር እዩ። ጓሉ ጠንቂ ሞቱ ከም ዝገለጸቶ ኒሞንያ ምዃኑ እያ ገሊጻ ዘላ። ቅድሚ 11 ዓመት ኣብ 2014 ካብ መንሽሮ ጎረሮ ከም ዝሓወየን እውን ገሊጻ ኣላ። ናብ ካልእ ሓበሬታ፣ ቅድሚ ሒደት መዓልታት ኣብ ሚያንመር ብሰንኪ ምንቅጥቃጥ ምድሪ ዝሞቱ ሰባት ናብ 2900 ከም ዝበጽሐ ይንገር ኣሎ። ሺንሂዋ ኒውስ ኣብ ታይላንድ 72 ሰባት ደሃዮም ጠፊኡ ከም ዘለውን እዚ ማዕከን ዜና ገሊጹ ኣሎ። ብመሰረት ጸብጻብ ምምሕዳር ሚያንመር፣ ኣብ ሚያንመር ቁጽሪ ዝሞቱ ናብ 2886 ከም ዝበጽሐ፣ ከምኡውን 4639 ሰባት ከም ዝቖሰሉ፣ 373 ድማ ደሃዮም ከም ዘጥፍኡ እዩ ዝንገር ዘሎ። ኣብ ጎረቤት ሃገር ታይላንድ ኣብ ርእሲ ከተማ ባንኮክ 72 ሰባት ክሳብ ሕጂ ደሃዮም ዝጠፍኡ ክኾኑ ከለዉ፣ ኣብ ባንኮክ ህንጻ ቤት ጽሕፈት ኦዲት መንግስቲ በቲ ምንቅጥቃጥ ምድሪ ናብ ፍርስራስ ተቐይሩ ኣሎ። ኣብቲ ቦታ ምድላይ ሬሳ ከኣኒ ክሳብ እዚ ሕጂ እዋን ይቕጽል ኣሎ። ቅድሚ ሒደት መዓልታት ከም ዝዝከር ኣብ ሚያንመር ከምኡውን ታይላንድ 7.7 ከምኡውን 6.4 ዝዓቐኑ ከቢድ ምንቅጥቃጥ ምድሪ ከም ዘጋጠመ ይዝከር። ናብ ካልእ ሓበሬታ ብዛዕባ ቲክቶክ ኣብ ኣሜሪካ ዝምልከት እዩ። ቲክቶክ ኣብ ኣሜሪካ ኣብ ዝሓለፈ ውሑዳት እዋናት ክዕጾ ከም ዝተወሰነሉ፣ ከምኡውን ሓደ መዓልቲ ዝኣክል ከም ዝተዓጸወ፣ ቅድሚ ትራምፕ ናብ ስልጣን ምምጽኡ ከም ዝተዓጸወ ርኢና ነይርና ማለት እዩ። እንተኾነ ግን ትራምፕ ናብ ስልጣን ምስ መጸ ግን ኣብ ውሽጢ 24 ሰዓት ከይመልአ ከሎ ከም ዝኸፈቶ፣ ንውሑዳት እዋናት ከኣ ግዜ ከም ዝሃቦ ወይ እውን ካብ ባይት ዳንስ ናብ ካልእ ትካላት ናይ ኣሜሪካ ክሽየጥ ዕድል ከም ዝሃቦ፣ ክሳብ ኣፕሪል 5 እዩ ከኣ ነይሩ እቲ መዓልቲ ማለት እዩ። ኣፕሪል 5 ካድሮ ከም ትሪእዎ ዘለኹም ክልተ ሰለስተ መዓልቲ ተሪፍዎ ኣሎ ማለት እዩ። ስለዚ ብዝሓለፈ ሰሙን ጀሚሩ ኣዛራቢ ዝነበረ ቲክቶክ ክሳብ እዚ ሕጂ እዋን ዘይተሸጠ ምዃኑ፣ ዕጫ ናይ ምዕጻው ከጋጥሞ ይኽእል ምዃኑ እውን ብተደጋጋሚ ዝዝረበሉ ዝነበረ ብማዕከናት ዜና እዩ ማለት እዩ። ይኹን እምበር ኣብዚ ናይ መወዳእታ መዓልታት ከኣኒ ኣማዞን ንቲክቶክ ክውንኖ ከም ዝኽእል ጄፍ ቤዞ ምስዚ ትካል እዚ ይዘራረብ ከም ዘሎ እውን ዝተፈላለዩ ማዕከናት ዜና ይገልጹ ኣለዉ። ይኹን እምበር ኣብዘን ውሑዳት መዓልታት ኣብ ቻይና ዝመደበሩ ባይት ዳንስ ንቲክቶክ ናብ ኣሜሪካ ትካላት እንድሕር ዘይሸይጥዎ ናይ ምዕጻው ዕጫ ከጋጥሞ ከም ዝኽእል ርዱእ እንዳኾነ ይመጽእ ኣሎ ማለት እዩ። TikTok in the US. This massively popular social media app is facing a deadline later this month to separate from its Chinese owner. President Trump is meeting with Vice President Vance and other top advisors about TikTok today. ናብ ካልእ ሓበሬታ፣ ብትግራይ ኣዛራቢት ኮይና ዘላ ሰበይቲ ምስ ንኸይድ፣ እማይሆ ጸጋይ ግርማይ ዝተባህለት ቅድሚ ሕጂ ሃብታም ነጋዲት፣ ወናኒት ብዙሕ ገንዘብ፣ ብዙሕ ንብረትን ዝነበረት፣ ኣብዚ ሕጂ እዋን ፈላሲት ኮይና ዘላ፣ ብምሉኡ ንብረታ ዋኒና ቅድሚ ሕጂ ዝነበራ ገዛውቲ ክኸውን ይኽእል እዩ፣ ካልእ ሃብቲ ሸይጣ ኣብዚ ሕጂ እዋን ኣብ ምሕጋዝ ዝተጸገሙ ተውዕሎ ኣላ። በዚ ከኣ ማዕከናት ዜና ስሒባ ኣላ። 24,000 እንትፋስ ህይወት ኣድሒንናሉ ኢና ኣብዚ ማለት እዩ። እማሆይ ጸጋ ግርማይ ኣብ ሓደ እዋን ሃብታም ነጋዲት እያ ነይራ። ሕጂ ኣብ ዓብዪ ዓዲ ትግራይ ፈላሲት እያ። ኩሉ ንብረታ ሸያይጣ ድማ ነቶም ብሰንኪ ኲናት ትግራይ ኣብ ጸገም ዝወደቑ ሰባት ክትሕግዝ ጀሚራ። ሓራስ፣ ጥንስቲ፣ እኖ ቆልዓ፣ ኣረጋውያን፣ ህፃውንቲ፣ ሃፍታም ይበሃል፣ መንግስቲ ሰራሕተኛ ይበሃል፣ ኩሉ ዝነበሮ ዝሰኣነሉ ግዜ። እዚ ትሪኦም ኣለኻ፣ እዞም ህፃናት እዚኦም ኩሎም ካብ ወዲ 8 ወርሒ ጀሚሮም እዮም ዘለዉ፣ እቲ ህፃን። እማሆይ ጸጋ ናይ ሓደ ቆልዓ ቁርሲ ክተቕርብ 0.25 ሳንቲም ዶላር የድልያ። እዚ እንዳማሆይ ለይቲ ንግሆ ተሲእና፣ ኢድና ተሓጺብና፣ ገጽና ተሓጺብና፣ እንዳማሆይና ንኸድ። ኣዴና ከምቲ ዝነበርናዮ ሰሪሓ ከይተብልዐና፣ ሓሪሳ ድያ፣ ኢላ ድያ፣ ሸቂላ ድያ ከይተብልዐና፣ የለን። ኣብዚ ድማ ንግሆ ንግሆ ሽዱሽተ ኣሕዋተይ ቁርሲ ነቑርስ ኣለና። ኣብ 2022 ውዕሊ ፕሪቶርያ ዋላ እኳ እንተተፈረመ፣ ኣብ ትግራይ ኣስታት 1 ሚልዮን ሰባት ተመዛሚሎም ይርከቡ። ኣብ ቀረባ ግዜ ኣብ መንጎ ህወሓት ብዝተፈጠረ ምትፍናን ድማ ናብ መረበቶም ተመሊሶም ክኸዱ ውሑስ ኣይኮነን። እማሆይ ጸጋ ምንጪ ኣታዊኣ ምስ ደረቐ፣ ገጻ ኣብ ወጻኢ ናብ ዝቕመጡ ኢትዮጵያውያን ኣዚራ። እቲ ካብኣቶም እትረኽቦ መጠን ገንዘብ ሚልዮን ዶላር ዝግመት ከም ዝኾነ ድማ ተዛሪባ። በቃ እግዚኣብሔር ርድኣኒ እየ ዝብል፣ በቃ ኢዱ ክዝርግሐለይ፣ ዓለም ኩሉ ግበረለይ እየ ዝብል። እማሆይ ጸጋ መዓልታዊ ን3500 ሰባት ከም እትምግብ ድማ ገሊጻ። እዚ ድማ ብዙሓት ህይወቶም ዘቐጽልሉ መገዲ እዩ።